سلام سلام تعنا هابلي سلام كتلو بعلم تصفاية زي أخا نخبركم مالتيو guys we did it دمر ناتكمون ناتين وسيت ناي FTMO phase 1 ناي كلتا الشح ناي كلتا مئة شح challenge حليفنا لنا أبسكرين كم تري وزن لهم passed FTMO challenge يزبل أبز عارفة كم بذكر فيديو سوري حالكم يرى كم يقرأ كاب FTMO فند توصل كم يقرأ كاب FTMO برو فيرم تجزء وكا challenge تجزء إلى فيديو سوري حالكم يرى نبقى بابي شحن 8 إيرو بمخفال كا ناي FTMO challenge ناي كل تيم إيش كابيتال وسيدة نيرة so كم وصيت لهم ما عند 5 عارف كو certificate FTMO هيبوبن لهم أبسكرين كم تري وزن لهم passed FTMO challenge زبل is original guys أبزي إيميل تأتيون كم تري وزن لهم سجم لي له login credentials نايتي نغلط علي ناي verification process وكا نايتي كلا step إيميل سجم لي له password سجم لي له مالتيو so أبز certificate نتاعي زبل له passed FTMO challenge زبل كرميجن أبز فيديو نزارة ولهم سلسلة استاد كلهم التقدم على رسناتنا بزعبها FTMO نايكل تمشيح كابيتال دوسد كوانا مغازة حلف كو عمل كيتيو اتخال أي نزي ناي FTMO challenge نخ حلف زحجزاني أزين high probability زغنا كلتا تريد وسيدة نيرا مالتيو أن لو ما أنتي نمنتاي كم زوسد كونن كم high probability entry setup مالتيو نعخاتكمون practice بمقبار كتغماكم سلزغلا لو مي أبزا فيديوز مهروكمون زكاف لكم كونيو أزين حاجة سوين كم ترغبون أي تراترن بتوسعي بزعبا sponsorship كنزارة بينا so الميزة أجرا guys we are looking for sponsors you know what why because you guys are so amazing and very quality people. What I mean is like نسخاتكم تريدرات بحفشة تريدرات أبز financial market يساتف تريدرات مالتيو هيوتهم أمقيار زركبو positive زغون سباتهم نزا فيديو انتحردا 100 سبات تاريخما that's enough for me أنا هاي 100 سبات تاريخما أخولي 5 سبات تاريخما إليه شرزبل like شيخ قلت شيخ قليكم كون expect تقبر because you guys are so positive نسخاتهم quality زغونكم سباتيكم نزا فيديو زري وزلو سبات مبزحتون quality زغونيهم that's why quality سلزلنا sponsor كقبرنا زغولو كامبانيتات عمدلا يالنا we got our first sponsor نايم جنبرا sponsor ناتنا توتو تريدس كهونيو نزا فيديو زيا بسرح لكم زلو بمغنيات توتو تريدس ناي بيزنس اكاونت ناتي علن حدا بزي ناي personal اكاونت ناتي علني كابناتي بيزنس كابناتي تريدينج هيوت دومزي يزغفل مالتي سو نزا فيديو زي انا خسرح لكم اب كبابي ساعات كلتا ساعات زغون وسيد لي يالو نزناتي وزايتاتن غزين دشفنلنا توتو تريدسي مالتي توتو تريدس حتى دقيق كابزا فيديو كنبوينا اسمي يا سو مجمريا نا بيوتيوب كنا اتوينا كبتري وزن لهم ابزي نزي اينا خانو وعوا مالتيو نزا فيديو نابزخ غرباي توتو تريدس كلتشحن اسران شدشتن في اي بي منتورشيب زبل مالتيو زيا ني حانت دقيق اواوعينا مالتيو ناب تمرتنا هنملسينا مالتيو سو كم تفلتوا توتو تريدس كلتشحن اسران شدشتن ني في اي بي منتورشيب مسقبا جنبيرنا لنا مالتيو سو يا انتاي ايو ابت منتورشيب انتاينا نمهار بزعبات منتورشيب زياده انفورميشن زياده حبريتا مسترليو ابزا channel تاعتو مجبريا ابزا توتو تريدس نزا فيديو تريوا زلوكم channel مالتيو مساتوكم توتو تريدس كلتشن اسران شديشن في اي بي منتورشيب زبل فيديو ترغبيكم ابو اتيكم ملو انفورميشن اب كبابي 32 دقيقه زخو غير زركي حلكم الله ابت فيديو ترغبوهم حبريتات حضر بلا غلصلكم مجبريا ابزا حصير ليلا ابزا تريدينج نغلصينا ان منياتو تي علامه كاب بيزيك جنبيروم كاب زتحت درجات جنبيروم سبب تزل على زخودو تريدرات مدلاي سب علامه مدلاي سلام مالت بتوساغي منتورشيب دو وي سكورسيو اقداسي تريدر كتفرطون كاب منتورشيب ديغات كتب زلكا وي
ትሬደር ክትከውን ተኾንካ ሜንተርሺፕ ዲኻ ትወስድ ዘለካ ኮርስ ዝብል ኣብኡ ገሊፀ ኣለኹ ትሪእዎ ትኽእሉ ኢኹም እንታይ ኢና ክንመሃር ዝብል ኣብቲ ሜንተርሺፕ ናይ 2026 ንውሑዳት ሰባት እዩ ንሓደ ዓመት ዝኸይድ ሜንተርሺፕ ማለት እዩ ሶ እንታይ ከም ንምሃር ገሊፀ ኣለኹ እዚ ቪድዮ ብተወሳኺ ሎንግ ተርም ኤንድ ሾርት ተርም ትሬዲንግ ከመይ ጌርና ንምሃሮ ከመይ ጌርና ንጥቀመሉ ኣብዚ ኢንፎርሜሽን ሂብ ኣለኹ ብተወሳኺ ትሬደር ማለት ኣብ ፋይናንሻል ማርኬት ጫካ ዝነብር ሃዳናይ ጌርኩም ክትቆርፅዎ ትኽእሉ ኢኹም ከም ሃዳናይ ከመይ ገይሩ ክሃድን ከም ዘለዎ ክፈልጥ ከም ዘለዎ ኣናፍራቑ ዘይፈልጥ ሃዳናይን ከም ዝበሃል ማለት እዩ ስትራቴጂ እውን እንታይ ዓይነት ስትራቴጂ ከም ንምሃር ብዛዕባ ስትራቴጂ ንምሃር ኢና ኣብዚ ናይ 2026 ሜንተርሺፕ ማለት እዩ ሶ እዛ ቪድዮ ቅድኩም ብምራይ ሓበሬታት ትረኽቡ ትኽእሉ ኢኹም ካልእ ብዛዕባ ሪስክ ማናጅመንት ዕሚቑና ክንመሃር ኢና ካብ ቤዚክ ክሳብ ኣድቫንስድ ዝኾነ መልክዑ ማለት እዩ ብዛዕባ ትሬዲንግ ፕላን ብተወሳኺ ዘየቋርፅ ካብቶ ትሬድስ ምክንያቱ ትምህርቲ ጥራይ ስለ ዘለካ እኹል ኣይኮነን ሳይኮሎጂካሊ ሜንታሊ ማለት እዩ ብኣእምሮ ክድግፈካ ዝኽእል ሜንቶር የድልየካ ኣብዚ ትሬዲንግ ማለት እዩ ኣነ ዝተፈላለዩ ዓበይቲ ሜንቶራት ነይሮም እዮም ማለት እዩ ፐርሶናሊ ንዓይ ሜንቶር ዝገበሩኒ ከምኡውን ዝተፈላለዩ ተምሃሮ ሜንቶር ዝገበሩኒ ሜንቶራት ኣለዉ ብዓብኡ ከዓ ኣይሲቲ እውን ከም ሜንቶር ናተይ እየ ዝወስዶ ማለት እዩ ዋላ ኣብዚ ሕጂ እዋን ፈለው ገብረ ሞስሊ ዳርጋ ኣብ መዓልቲ ሓደ ግዜ ክልተ ግዜ ናቱ ኢንፎርሜሽን ረክብ እየ ማለት እዩ ሶ ዘይቋርፅ ሓገዝ ካብቶ ትሬድስ ብምርካብ ብሓደ ኮይና ካብ ትሪእዎ ዘለኹም ኣብዛ ዓመት እዚ ኣብ 2025 ጀንቢሩ ኣብ ከይዲ ዘለው ናይ ቪአይፒ ሜንተርሺፕ ተምሃሮ ኣለዉ ብጣዕሚ ፅቡቅ ውፅኢት እዮም ዘመዝግቡ ዘለዉ ፅቡቅ ትርዲኢት ኣለዎም ፅቡቅ ምዕባለታት የመዝግቡ ኣለዉ ኣነ ካበይ ከም ዝመፃኹ ስለ ዝፈልጥ እውን ብዙሕ ሰብ ክጥቀመሉ ይኽእል እዩ ዝብል እምነት ስለ ዘለኒ እየ ነዚ ሜንተርሺፕ ኣዳልየ ዘለኹ ጆይን ብምግባር ንስኻትኩም እውን ትሬደራት ክትኮኑ ትኽእሉ ኢኹም ምክንያቱ ኣብዛ ዓመት እዚ ጥራይ ናይ ሲቲኣይ ፈንድ ኣካውንት ወሲደ ብኢንተርነት ማለት እዩ ኦኬ እዚያን ፕሮፊርም ዝበሃል ኣለዉ ከምዚ ጌርካ ክትሓልፍ ትኽእል ኢኻ ብምባል ካብ ዜሮ ማለት እዩ ተበጊሰ ፈንድ ሓሊፈ ናይ ሲቲኣይ ናይ 100,000 ፈንድ ካፒታል ኣለኒ ማለት እዩ ናይ ኤፍቲኤም ከዓ ኣዝዮም ሌጂቲሜት ወይ ከዓ ዓበይቲ ፕሮፊርም ስለዝኾኑ ንብዙሓት ሰባት እቲ ዘለዎ ሃዋህው ወይ ከዓ እቲ ስኪል ንሕና ናይ ብሓቂ ክንልወጠሉ ከም ንኽእል ነዚ ናይ ትሬዲንግ ዓውዲ ንምርኣይ ከዓ ሕጂ ናይ 200,000 ወሲደ ኣለኹ ናብ ከባቢ 75 ሚእታዊት ተኽእሎታት ኣሎ ሕጂ ናይ ኤፍቲኤምኦ ትሬደር ናይ ምዃን ማለት እዩ ምክንያቱ ፌዝ 1 ሓሊፍና ስለ ዘለና ሶ ፕሊዝ ውሑዳት ሰባት እዩ ቅድሚ 2026 ትምዝገባ ትኩዳእ እዩ እቲ ወንበርኩም ከተውሕሱ ምስ ትደልዩ ኣብዚ ኢንፎርሜሽን ኣቐሚጥ ኣለኹ ማለት እዩ ከም ትሪእዎ ዘለኹም ኣብዚ ቴሌግራም ጆይን ብምግባር ኣብቲ ግሩፕ ኢንፎርሜሽን ትረኽቡ ትኽእሉ ኢኹም ወይ እውን ፐርሰናሊ በዚ ኣብዚ ትሪእዎ ዘለኹም ቴሌፎን ናተይ ብምፅሓፍ ክትረኽቡን ትኽእሉ ኢኹም ስፖንሰርና ሆፕፉሊ ተሓጒስካ ትኸውን ማለት እዩ ናይ ቢዝነስ ኣካውንት ናተይ እዩ ነቲ ናተይ ናይ ፐርሰናል ኣካውንት ከፊልዎ ዘሎ ንመለስ ናብ ትምህርትና ሕጂ ሰናይ ምክትታል ኦኬ ሶ መጀመሪያ ኤፍቲኤም ወድ ሰደዱልና ሰርቲፊኬት እዚ ይመስል ንዓይ እዚ ብጣዕሚ እዩ ዓብይ ብጣዕሚ ምክንያቱ ናይ ኤፍቲኤምኦ ትሬደር ምኻ በቲ ዝዓበየ ካፒታል ክትከውን ኢትስ ብሌሲንግ and hopefully ናብ ከባቢ ክሳብ 400,000 ስኬል ክትገብሮ ትኽእል ኢኻ ኢሎም ንለው ናብኡ ገፀ ይኸዓቢ እንታይ ክብል ኢለ ላይክ ንዓይ ክጅምብሮ ከለኹ ክሓልፍ ኢለ ጅምብሮ ምክንያቱ ኣይ ኖው ሪስክ ማናጅመንት ናተይ ማዕርክ ንምንታይ ግዜ ሂበ ከም ዘዳለኽዎ ምስቲ ዘለኒ ኤክስፔሪንስ ፕላስ ናተይ ትሬዲንግ ፕላን እውን ኤክስትሪምሊ ላይክ ብጣዕሚ እየ ዘኽብሮ ማለት እዩ ዳስ ዋይ ከም ዝሓልፍ ፈልጥ ነይረ ግን ከዓ ንኽሓልፍ ናብቲ ዝለዓለ ጥርዚ ዝደፋእኹም ንስኻትኩም ክሳብ ዝኾንኩም ማለት እዩ እዚ ድምብሪ ውፅኢት እዩ ሶ ኣብ ትሕቲ እቲ ልዑል ፈጣሪ ንዓኻትኩም እውን ከመስግነኩም ደሊ ማለት እዩ ያ ብፅሑፍ መልክዕ ፓስድ ኤፍቲኤምኦ ቻሌንጅ ከም ዝሓለፍኩ እዮም ዝገልፁ ዘለዉ proudly presented to Toto Traders ከም ዝወሃበ እዮም ዝገልፁ ዘለዉ the first step of the FTMO evaluation process has been completed ቀዳማይ ደረጃ ሓሊፉ ዶ እዩ ዝብል ዘሎ ከም ዝፍለጥ 10% ክሰራሕ ኣለካ ትሕቲ 10% ከይወረድካ እዩ ዝብልቲ ኢንፎርሜሽን ናቶም ወይ ከዓ ናቶም ሊሚት ወይ ከዓ ናቶም ሕጊ ሶ
And by completing the FTMO challenge, the certificate holder clearly demonstrate quality, risk management, and advanced trading skill. Lenalo, which means the certificate holder بعل بيتنا the certificate the quality ዝኾነ risk management ከም ዘለዎ ከምኡውን advanced ዝኾነ ናይ trading skill ከም ዘለዎ ዘረጋገፀሉ ዓውዲ ዘረጋገፀሉ ባይታ ምዃኑ እዩ ዝገልጽ ዘሎ during the FTMO challenge, the effectiveness of the strategy was proven by achieving the profit target while remaining within the set loss limit ብለና ኣሎ so ኣብዚ ናይ FTMO challenge ዝነበረ ማለት እዩ እቲ ስትራቴጂ ኣነ ዝኽተሎ ናይ ብሓቂ ከም ዝሰርሕ ነቲ ሂብናዮ ዝነበርና ሕግታት ከይጠሓሰ ክሓልፍ ክኢሉ ኣሎ በዚ ከዓ proven ገይርዎ ኣሎ which is ኣረጋጊፅዎ ኣሎ እዩ ዝብል ዘሎ ማለት እዩ so guys I'm so happy especially ከዓ ኣብ ኢንተርኔት ወፂኻ ወሲዶ ኣለኹ ኢልካ ሓሊፈ ኣለኹ ወይ ከዓ ተሪፈ ኣለኹ ትብል ከለኻ ኣዝዩ ዝሐዝን እዩ ማለት እዩ ሰባት ከምዚ ወፂኻ እንድሕር ሓሊፈ ዘየልካዮም ወሲደልካዮም ሓሊፈ ዘየልካዮም ከዓ ዝተረፍካ ኮይኑ ይወስዱ ይመስሎሚ መስሉ ናተይ ገንዘብ ዝሰርሑ ኣብ ኢንተርኔት ወፂአ ኣይዛረብን because ናተይ ታክሲ ፕራይቬሲ ክህልወኒ ስለዝደሊ ማለት እዩ ምስ መንግስቲ ጥራይ ዲል ክገብር ስለዝደሊ ማለት እዩ yeah so what will happen next ኣብ ቀጻሊ እንታይ ክጋጥም ሕጂ ፌዝ 1 ኢና ሓሊፍና ዘለና ግን FTMO challenge ትወስድ ከለኻ 50 ሚእታዊት ዘለካ ናይ ምሕላፍን ናይ ምትራፍን ማለት እዩ እንድሕር ዳ ብፍላይ ከዓ ዝኾነ ኣፍልጦ ዝሃልካ ማለት እዩ and then ሕጂ 5% ስራሓልና 10% ግን overall ትሬድ ክትገብር ትኽእል ኢኻ እዮም ዝብሉና 5% ጥራይ ሓሰሪሕኻ ትቦም ዘለካ but 10% ግን ንታሕቲ overall ካብቲ 200,000 ትኸስር ብልካን 20,000 ትኸስር ብልካን ግን ከዓ 10,000 መኽስብ ኣመዝጊብካ ኣምፃልና ኣብ ውሽጢ ክንደይ መዓልቲ it doesn't matter እዮም ዝብሉ ማለት እዩ so we're gonna do it guys 15 ሚእታዊት ናይ ምትራፍ ተኽእሎ ዘለና but I think እቲ risk management flow ክሳብ ዝገበርና achieve ክንገብሮ ንኽእል ኢና ዝብል እምነት ኣለኒ ማለት እዩ so ካብዚ ብምቕፃል ያ ብዛዕባ ናይ FTMO statistics ብዛዕባ ናተይ win rate ክገልፀልኩም ኢለ ነይረ but እቲ ግዜ ኣኽለናን እዩ ካልኣይ ዛ ቪድዮ ከዓ ንኻልኣይ ግዜ ሪከርድ ዝገብረልኩም ዘለኹ 42 ደቂቕ ዝኸውን ቪድዮ ሪከርድ ገይረ ስክሪን ኣይሰራሓለይን ካልኣይ ግዜ ሪከርድ ዝገብረልኩም ስለዘለኹ 42 ደቂቕ ከም ዝነውሐ ተረዲእኒ ኣሎ ማለት እዩ so directly ናብቲ ትምህርቲ ክወስደኩም እየ ናብ ትሬዲንግ ቪው ክንከይድ ኢና ተን ክልተ ኣዝየን ሓገዝ ዝኾና ሴት ኣፕ ከሪአኩም እየ ማለት እዩ ኦኬ ሕጂ ናብ ትሬዲንግ ቪው መፂና ኣለና ከም ዝዝከር ኣብ ዝሓለፈ ማለት እዩ መጀመርያ እቲ ቻሌንጅ ምስ ወሰድኩ ላይክ ሉዝ ኮይነ ነይረ 5% ከሲረ ነይረ 10,000 ሓሲረ ነይረ ማለት እዩ so ካብ 10,000 ናብ ፖዚቲቭ ንኽመፅእ ሪካቨር ንኽገብር መጀመርያ ሪስክ ማናጅመንት ናተይ ኣስተኻኺለ 0.2 0.5 እንዳበልኩ ክሳብ 0.1 እንታሓት ወሪደ ነይረ ንላዕሊ ከዓ ክሳብ 1% መፅአ ድሕሪኡ ኣብ ዝሓለፈ ዓብይ ተራ ዝተፃወታ ክልተ ሃይ ፕሮባቢሊቲ ትሬድ ግን ወሲደ ነይረ ኣብኣተን ከዓ ኣብ ተቐዳሚቲ ናብ ከባቢ 1.5 ዝኸውን ፐርሰንት ሪስክ ብምግባር ናብ ከባቢ 5% ዝኸውን ፕሮፊት ሰሪሕና ኣብታ ካልኢቲ ከዓ 0.5 ዘይተጋገ 0.5 or 1% ሪስክ ብምግባር 1% sorry 1% ሪስክ ብምግባር ተሪፍና ዝነበረ መሊአዮ ማለት እዩ እንድሕሪኡ FTMO ሓሊፍካ ኢሎም ኣለዉ ስለዚ እዘን ክልተ ንዓይ ናይ 200,000 ካፒታል ወይ ከዓ ቻሌንጅ ንክሓልፍ ዝሓገዛኒ ኤንትሪ ሎሚ ክምህረኩም እየ ከም ትሬደራት ከዓ ኣብ ምፅዓር ከም ዘለኹም ስለ ዝፈልጥ ንስኻትኩም እውን ባክቴስ ብምግባር ክትጥቀሙለን ትኽእሉ ኢኹም ኤክስፔሪንስ ተመክሮ ክትረኽቡለን ትኽእሉ ኢኹም ዝብል እምነት ኣለኒ ማለት እዩ ሶ ናብኡ ክወስደኩም እየ Okay, so ናብ ትሬዲንግ ቪው ኣቲና መጀመርያ ተቐዳሚቲ ናትና ኢንትሪ ክንረኽባ ኢና ተቐዳሚቲ ናትና ኢንትሪ ከም ትዝክርዎ ብቪድዮ መልክዕ እውን ሪከርድ ገይረ ሰዲደልኩም ነይረ ላይፍ ሪከርድ እንዳገበሩ ምክንያቱ ላይፍ ሎሚ ከምዚ ገይረ ሪከርድ ይገብር ኣሎ ኣይ ቲንክ እዚኣ ናተይ ቴክ ፕሮፊት ሃሪማ ሓልፌ ለኩም ነይረ ክሳብ ኣብዚ ኮነንቲ ቴክ ፕሮፊት ገይረ ነይረ ቴክ ፕሮፊት ናትና ኣብዚ ነይሩ so why ንምንታይ እየ ወሲደ እያ
እጂ ኩሉ ግዜ ኣብ ትሬዲንግ ሶሪ ማይክ ሴቲንግ ሶ ኩሉ ግዜ ኣብ ትሬዲንግ እንታይ ብለኩም እታ ዓብ ስእሊ ክርዳእካ ኣሎ ዋይ ስለምንታይ እዩ ማርኬት ካብዚ ናብዚ ዝኸይድ ዘሎ ኩሉ ግዜ ማርኬት ናብ ክልተ ነገራት እዩ ዝንቀሳቐስ እቲ ቀዳማይ ሊኩዊዲቲ እዩ እቲ ካልኣይ ዋት ክትነግሩኒ ትኽእሉ እዮም ሰዓትኩም ኢምባላንስ እዩ ሶ ማርኬት ሓደ ናብ ሊኩዊዲቲ ዘለዎ እዩ ዝኸይድ ካልኣይ ናብ ኢምባላንስ እዩ ዝኸይድ ናብ ሊኩዊዲቲ ናብ ኢንተርናል ክኸውን ይኽእል እዩ ናብ ኤክስተርናል ሊኩዊዲቲ ክኸውን ይኽእል እዩ ብዛዕባ ICT ኮንሰፕትስ ኣብዚ ቻነል ፅዒነልኩም ስለ ዘለኹ ክትመሃርዎ ትኽእሉ ኢኹም ንዝያዳ እውን ኣብ ቀፃሊ ኣስፊሕና ክንመሃር ኢና ማለት እዩ ግዲ የብልኩምን ብዛዕባ ኢምባላንስ ማርኬት ናብ ሓደ ፍሰት ምስ ዘጋጥሞ ናብ ሓደ ማእዝን ፍሰት ምስ ዘጋጥሞ ብዝተፈላለየ ሃዋህው ወይ ከዓ ኢቨንትስ ማለት እዩ ተመሊሱ ናብቲ ፌር ፕራይስ ይኸይድ ናብቲ ኣእምሮ ናይ ደቂ ሰባት ርትዓዊ ዝብሎ 50% ይመፅእ እሞ ድሕሪኡ ብዙሓት ሪቴል ትሬደርስ እዚ ዳ ርትዓዊ ዋጋ ኢሎም ክሳተፉ ስለ ዝጅምሩ ማኒፑሌት ዝግበሩ ነቶም ዓበይቲ ነቶም ማርኬት ሜከር ከዓ ነቲ ናቶም ትእዛዝ ክገዝኡን ክሸጡን ከለዉ ክቕበልዎም ዝኽእሉ ሪቴል ትሬደርስ ንምርካብ ይጥቀምሉ ማለት እዩ ኦኬ ሶ በዚ መልክዕ ሕጂ ናብ 1 hour ክንከይድ ኢና ኣብ 1 hour ምስ ከድና ከም ዝዝከር ዓርቢ ማለት እዩ ኣብዚ ትሪእዎ ዘለኹም ሊኩዊዲቲ ቮይድ ኣጋጢሙ ነይሩ እዚ ሊኩዊዲቲ ቮይድ ኢልና ክንፅውዖ ንኽእል ኢና ማርኬት ናብ ሓደ ማእዝን ፍሰት ምስ ዘጋጥሞ ማርኬት ተመሊሱ ፌር ይገብሮ እዩ ተመሊሱ ናብቲ ፌር ፕራይስ ይኸይድ እዩ ከመይ ካብ ላዕሊ ንታሕቲ ከምዚ ጌርና ንዝርግሕ ሞ ኣትሊስት ናብዚ 50% ይመፅእ እዩ ክሳብ 79 ዘሎ ሚእታዊት ይመፅእ እዩ ልዕሊኡ ተኸይዱ ትኽክል ኣይኮነን ዝኾነ ፀገማት ኣሎ ማለት እዩ ኦኬ ሕጂ ማርኬት ዓርቢ ትራምፕ ማለት እዩ ንቻይና ታሪፍ ክንውስኸላ ኢና ኢሉ ፕሮፓጋንዳ ስለ ዘውፅአ ማለት እዩ ወይ ከዓ ስለተዛረበ ማርኬት ወሪዱ ንታሕቲ ማለት እዩ ግን ማርኬት ሜከርስ እቶም ኢነር ሰርክል ትሬደርስ ዝበሃሉ እቶም ናይ ውሽጢ ትሬደራት ማለት እዩ ኩሉ ግዜ ንፕሮፓጋንዳ እዮም ትሬድ ዝገብርዎ ሓደ ካብዚ ሕጂ ኣብ ዝሓለፈ ብዙሓት ማዕከናት ዜና ዝዛረባሉ ዝነበራ ባረን ትራምፕ which is ናይ ትራምፕ ወዱ ዝነኣሰ ወዱ ማለት እዩ ባረን ትራምፕ እንታይ ገይሩ 192 ሚሊዮን ዶላር ከም ዝሰርሕ ፕሮባብሊ ቲዮሪካሊ ማለት ቲዮሪካሊ ናቱ ክኸውን ከም ዝኽእል ይዘራረባሉ ነይረን እቲ ፀገም እንታይ እዩ ትራምፕ ቅድሚ ዜና ምውፅኡ ትራምፕ ቅድሚ ዜና እንታይ ዝበሃል ምግባሩ ሓንቲ ሓዳስ ኣካውንት ሓዳስ ናይ ክሪፕቶ ኣካውንት ተኸፊታ ሴል ብምግባር ነቲ ዝነበረ ክሪፕቶ ብጣዕሚ ወሪቑ እዩ ማለት እዩ ወሪዱ ድሕሪኡ ማለት እዩ ሴል ብምግባር 192 ሚሊዮን ዶላር ዝሰርሐት ሓንቲ ሓዳስ ኣካውንት ነይራ ማለት እዩ ብዝተፈላለየ መፅናዕትታት ከዓ ባረን ትራምፕ ክኸውን ይኽእል እዩ እዚ ንእሽተይ ወዱ ንትራምፕ ክኸውን ተወጥታት ከም ዘሎ ብዙሓት ማዕከናት ዜና ዘረባ ሶ ኢነር ሰርክል ትሬድ እቶም ናይ ውሽጢ ኢንፎርሜሽን ኣለዎም እዩ ትራምፕ እንታይ ከም ዝዛረብ ዋላ ንወዱ ኣይንገሮ ትራምፕ ግን ሰበይቱን እቶም ፋሚሊ ናይ ትራምፕ ኢንሳይድ ትሬደር እዮም ናይ ውሽጢ እንታይ ከም ዘጋጥም ፈልጡ እዮም ማለት ዓበይቲ ትካላት ሕጂ ሕሰብዎ ትሪልዮንስ ገንዘብ ዘንቀሳቐሱ ትካላት ባንክታት ኣለዉ እዞም ባንክታት እዚኣቶም ክንደይ ፖለቲከኛታት እዮም ዝፈልጡ እዚኦም እዮም ዘንቀሳቕስዎ እዞም ባንክታት እዚኣቶም እንታይ ከም ዘጋጥም ኢቨን ንዝመፅእ ዘሎ 5-6 ዓመት እንታይ ክገብሩ ከም ዘለዎም እንታይ ዓይነት ኩናት ስፖንሰር ክገብሩ ከም ዘለዎም እንታይ ዓይነት ፕሮፓጋንዳ ክዘርኡ ከም ዘለዎም ኣብ ሕጂ ፕላን ገይሮም ኣሎ ምክንያቱ ሚሊዮንስ ዝኣኽሉ ሊቃውንቲ ፕሮፌሰራት እዮም ንዓቶም ዝሰርሑ ማለት እዩ ያ ሶ እንታይ ኣጋጢሙ ፍሰት ኣጋጢሙ ንታሕቲ መጀመርያ ድሕሪኡ ማርኬት ወፂኡ ንላዕሊ ፌር ገይርዎ ሕጂ ኣብ ICT እንታይ ንብሎ ኣሎ NWOG ዝበሃል ኣሎ እንታይ ማለት እዩ ኒው ዊክ ኦፐኒንግ ጋፕ ተባሂሉ ዝፅዋዕ ኣሎ ኒው ዊክ ኦፐኒንግ ጋፕ እንታይ ማለት እዩ
ናይ ዓርቢ ናይ መወዳእታ ማርኬት ዝተዓፀወትላ ተስምራ መጀመርያ ዓርቢ ማርኬት ኣብዚ እያ ተዓፅያ ስክሪን ከም ትሪእዎ ዘለኹም ዓርቢ ማርኬት ያ ኣብዚ ተዓፅዩ ሶሪ ማርኬት ኣብዚ ተዓፅዩ ሶኒ ክኽፈት ከሎ ማርኬት ኣብ ላዕሊ ኣብዚ ተኸፊቱ ሕጂ ጋፕ ኣሎ ንምንታይ ምክንያት ማርኬት ንላዕሊ ወፂኡ ሓደ ቴክኒካሊ ክትሪኦ ከለካ ፊል ክገብሮ ከም ዝኽእል ይፍለጥ እዩ ክሳብ ኣብ ንታሕቲ ቁሩብ ንምንታይ ደይከደ ኢኻ ትብል እዚ ጋፕ ዝፈጠሮ ኢኻ ዝብል ሕቶ እምበር ንታሕቲ ንላዕሊ ከም ዝምለስ ይፍለጥ እዩ ግን ንምንታይ ተመሊሱ ተልኩምኒ ፋንዳሜንታል ኣናላይስ ድሕራ ተሪናዮ ትራምፕ ሰንበት ማለት እዩ ትዊት ገይሩ ነይሩ ኣብ ትዊተር እንታይ ኢሉ ብዛዕባ ቻይና ኣይተሓሳስብኩም we're gonna deal with them we know them like ምስ ናይ ቻይና ፕሬዚደንት እውን ዲል ክንገብር ኢና ንሱ ሃገሩ ክጎዳእ ኣይደልን እዩ ኣነ እውን ቻይና ክጎዳእ ኣይደልን ብምባል ትራምፕ እቲ ማርኬት ኣተዳዲእዎ ማለት እዩ ደንድሕሪኡ ማርኬት ንድሕሪት ተመሊሱ ኦኬ ሕጂ እዚ እንታይ እዩ እዚ ስእሊ ኢና ንንብብ ዘለና ኢንፎርሜሽን ኢና ንእክብ ዘለና እቲ ናትና ፕሮባብሊቲ ናትና ትክክል ናይ ምዃን ተኽእሎታት ናትና ኢና ንዕቢ ዘለና ማለት እዩ ሶ ኣብዚ ተመሊሱ ኣሎ ድሕሪኡ ኒው ዊክ ኦፐኒንግ ጋፕ ኣለና ኣብዚ ክነስምረሉ ኢና ማለት እዩ አንክሊክ ሂር NWOG new week opening gap ከም ዘለና ኣብ ዘለና so mostly new week opening gap ማርኬት መፅኡ ነቲ ሴንተር ዝበሃል ነቲ CE ዝበሃል central encroachment ዝበሃል መፅኡ ፊል ይገብሮ እዩ ኣብዚ ለኩም CE ለፅሒፈ ማለት እዩ ሕጂ ናተይ ሃይ ፕሮባቢሊቲ ዝገበረታ ነዚኣ እንታይ እያ ማርኬት እንድሕር ዳኣ ተመፅኡ ናብዚኣ ምክንያቱ ኢንተርናል ሊኩዊዲቲ ብላዕሊ ረኺቡሎ ክመፅእ እዩ ኣሜሪካን እቲ ኒውስ ከዓ ተረጋጊኡ ኣሎ ማርኬት ንታሕቲ ዝወርደሉ ምክንያት ተብሉን ግን እዚኣ ፊል ክገብር ክመፅእ እዩ ኒው ዊክ ኦፕኒንግ ጋፕ ዝበሃል እዚ ሞስትሊ ማርኬት መፅኡ ነዚ ፊል ይገብሮ እዩ ባክቴስ ገርኩም ስኻትኩም ትሪእዎ ትኽእሉ እዩ መፅኡ ፊል ይገብሮ ማርኬት ንላዕሊ ይወፅእ ማለት እዩ እንድሕሪኡ መፅኡ ፊል እንድሕር ተገይርለይ ከኣቱ እየ ምክንያቱ ማርኬት ከዓ ብጣዕሚ ንታሕቲ ወሪዱ ስለ ዘሎ ማለት እዩ እዚ ናስዳቅ እዩ ብዙሕ ግዜ ኣይወርድን ብዙሕ ግዜ ቡሊሽ ማርኬት ማለት እዩ ኦኬ እንድሕሪኡ ማርኬት ካብ ላዕሊ ንታሕቲ መፅኡ ንታሕቲ ከም ዝወርድ እውን ንፈልጥ ነይረ ግን ሃይ ፕሮባቢሊቲ ኣይኮነን ነይሩ ላዕሊ ስቶፕሎስ ወፂኡ ካርመና ክእል እዩ ምክንያቱ ኣብ ትሬዲንግ ጥበብ እዩ ልክዕ ከምዚ ሓንቲ ኣደ ጭቃ ስለ ዘለዋ ጥራይ ሳርማ ክሰርሕ ዘይትኽእል ካይላ ክሰርሕ ዘይትኽእል ጥበብ ክትውስኸሉ ትኽእል ኣለዋ ልክዕ ከምዚ ንሓደ ደራፊ ልዕሊ እቲ ሰማዓይ ደርፊ ከስተማቕር ዝኽእል ማለት እዩ ምክንያቱ he knows about it ዝያዳ ንሱ ደርፊ ንምውፃእ እንታይ ይሓትት ይፈልጥ እዩ ስለዚ ካብ ደራፋይ ካብ ሰማዓይ ንላዕሊ እቲ ካልእ ደራፋይ ንሓንቲ ደርፊ ክሰምዓ ከሎ ከስተማቕር ትሬደር ጥበብ የድልዮ እዩ እንታይ ጥበብ ማርኬት ንላዕሊ ክወፅእ ንታሕቲ ክወፅእ እዩ ፕሬዲክት ምግባር ምግማት ምትንባይ ኣይኮነን ዓብ ነገር እቲ ጥበብ እንታይ እዩ ማርኬት ናትካ ስቶፕሎስ ከይሃረመልካ ናብቲ ንስኻ ትደልዮ ዘለካ ምኻድ እዩ ምክንያቱ ኩሉ ግዜ ስቶፕሎስ ክትጥቀም ኣለካ እዚ እቲ ጥበብ እዚ እቲ ውሕልና ዘድልዮ ማለት እዩ so that's why ኢና ማርኬት ነፍሲ ወከፍ ዝንቀሳቀሱ ናይ ማርኬት ትሬድ ክንገብሮ ዘይብልና የስ ንፈልጦ ኢና ማርኬት ናብቲ ንሕና ዳሓሰብናዮ እዩ ዝኸይድ ዘሎ ግን እቲ ጥበብ ናትካ ስቶፕሎስ ከይተሃረመ ይኸይድ ኣሎ ዲ ወይስ ስቶፕሎስ ከይተጠቀምካ ኢኻ ኦኬ ሶ ስለዚ ማርኬት መፅኡ ነታ ናተይ ኒው ዊክ ኦፕኒንግ ጋፕ ምስ ተንከፈለይ ኣብ 1 ሚኒት ክንከይድ ኢና ምክንያቱ ኣብ 1 ሚኒት ከይደ እቲ ትሬድ ስለዝወሰድክዎ ማለት እዩ ሕጂ ኣብ 1 ሚኒት ከምዚ ገይረ ዙም ገይረ ክሪአኩም እየ ሕጂ ከም ትሪእዎ ዘለኹም ኣብ 1 ሚኒት እንታይ ኣጋጢሙ ብሓደ ኮይና ንሪኢ ኢና ሶ ማርኬት መጀመርያ እንታይ ገይሩ ሓድሽ ለወር ሎው ፈጢሩ ትሪእዎ ዘለኹም ወሪዱ ንታሕቲ ድሕሪኡ ነታ ናትና ኒው ዊክ ኦፕኒንግ ጋፕ ሲኢ ማእከል ናታ ነታ መስመር ምስ ተንከፈልና ድንገት ማርኬት እንታይ ገይሩ
ريجكت قبر جنبيرو أنت مريس وغالي حدش لور لو فتيرو إذا كاندل زي إذا كابزا بيرش كاندل ليمود أتا بيرش كاندل زلا أبسال سيت زلا 1 2 3 زلا كاندل وريدا نتا بيرش كاندل زي أو سيدا تانيرا liquidity sweep يبقى زي كالي انتاي نرى لنا كالي information كوكم غالي كالي تحريو إذا كاندل زي أو وزيا فير فالي كابا بزي فتيرات لنا بغي حاجة لكم الله فير فالي كاب فتيرات لنا لعبا فير فالي كاب كالو اتنقرات كنو مهارينا نتوم في اي بي فلتو ويم نتوم مهاراناتي مالتي inversion fair value كاب لنا ستوقولات ناتنا لوس سخلنا إزاي inversion fair value كاب لنا بزي order block لنا أبزي إزي بعبي مالتي so market مسيو نتا order block مستنكفا زلو reaction ريو نزا fair value كاب زي مستنكفا زلو reaction الجهن ريو نخلينا market مستنكفا reject غيرون لعال هو الجنبير تتخيلوا أبزا قدامي fair value كاب زي مستنكفا بزا كان زي باي مقبار stop loss ناتنا بستحت بمقبار كنا ألتون غلنا تزي تخيلوا نصب بينات لكم ماركت وصيو لور لو لعل وصيو وريدو أبزي أخطأتو تقوليو inversion fair value كابالنا أبزي مسيو respect مسكبرو زي كاندل زو تريو تقوليو تكونفيرم مسكبرو نازلو تحت زي inversion fair value كابناتنا وي تحت زي order block ناتنا يكون نداو تزولو سلازي أبزي باي بمقبار كنا ألتون غلنا ويون زيادة عند حدا لليهم كا already أبزي breaker block سيزلنا ماركت وصيو بريك جيرون لا على بريك سجبر بريكر بلوك سجلناون أبز بريكر بلوك زوم تأتو تقول يخو مالتيو so تي عبنا جرجن ماركت نمتا يوناتنات كا تيك بروفيت خير خيل يزبلي مالتيو جنابنا حدا خابتم هنات عند حدا ترينايو وناتو متاو طرا يكونن نابنات كا تيك بروفيت كان متاي خير نابنات كا سبلوس كم زي كيد رينا لنا قابز خمس ملس ينارينايو نابنات كا تيك بروفيت كان متاي خيديو قداماي كم تري وزلو ماركت نتاي غير نيرو ابزي ايكوال هايس علونا زم هايس ياتم تري وم تقوليو اب ايكوال هايس نتاي زلو ستوب لوس ليكويديتي لو واي مهنياتو بزاحه تريدات ابزل على زي ماركت سيل غيرو مالو ماركت تحت ورد لهم سيل زغورلو ابزون سيل زغورلو ابزون سيل زغورلو سيلز كبرلو سو تايبايل تو عزي ليكويديتي ماركت ناب ليكويديتي زغيدنا لنا سلازي مساسنا ناب ليكويديتي خير خلي كاله ناب 1 اور تخيدناون كاله سئلي نركب نغيلنا كاله 1 اور تخيدنا ماركت بتحاتي فيلز كبر زلو internal liquidity new week opening gap رغيبو يلعل زلو سلازي بالعلي external liquidity تغوصير كغلالو اب short term مالتي so that's why كنت ريوز لهم وريدو فيل جيرو سلازي نابزي يزو خيجلو نابزي liquidity ناتنا يزو خيجلو نابينا liquidity ناتنا نابزات ريواز لهم زي حزو حاج نابزات ريواز لهم liquidity يزو خيجلو why internal liquidity زرخبه swing ناتنا زيو next swing ناتنا تايكون external liquidity يخركب زلو why مناتو market كاب internal ناب external يزخيد external كي وصل فيل تجيرو ناب بتاعت زلو external يزخيد so ناب حادي يزخيد بعد سلازي حجي تاعك قبر نيرو ومجمريا ماركت تاكرو نلعلو وصيو سوري زخص بلاي مجمريا ماركت كابزي نلعلو وصيو نابزي أبزي يزارب زلو بزي لعل زي مسمص مالتيو internal liquidity رخيبو نتاعتي internal liquidity أبزي فيل غيرو مالتي نتاعتي سبرن واي نتا واو تغيريو سو نتا كغبري نلعلي مسبارك جنبرالو مالتي سلازي liquidity ناتنا ابزا مسمر زي اخام زلنا ري واج دحريو انا بتخلئتي تريد ربع زوسد كوا تزترف ناي اف تي ام اون خحلف ناي مو داتا دوسد كوا تريد نابا كوستو كمي مالتي اجي اتناتنا liquidity مجمريا مسماركت لينايو
أنا موداتا معلت وصلت كوا أنتيا مجمريا ليكويديتي أزي external liquidity لنا مالتي تحبرهم كيراينا هلاتكم ترداكم مثلا تحبري بينك مثلا غيبنا لنا I think على حبرهم نبالنا gold تيمنا لنا I think okay جابنا لنا إذا حبر زيارة واقع market نلعب زوج زلوا ذا liquidity أنا رغباي تحريو up 4 hour ندحر تغيرنا تريو زلوا ماركت نزي مسلت زلوا أسئلي تأجروا pump نتاعت new week opening up وزيو external liquidity أبزي order block زي respect جيروا وريدو لازم زي respect جيروا قصالي بتاعتي order block respect جيرو لعلو وزي liquidity قوسر كخل على مالي so now 1 minute كنكيدينا تجزين موتاب قاعد رفتنا له but unfortunately إذا فيديو تنويحات مثل yeah by the way بزحات سبات فيديو خا as long as informative كسب زغنا تجمع زلوا يكون لكم نيكم كومنتون بزح رأيكم so thank you أنيلي here right click go so ثاني مود داتا معالتي ربع الوسط كواتريد high probability للوسط كواتريد كأزياء مثل الجي ماركت كم تري وزلوا من العالي زلوا liquidity ناتنا أبزلوا تعبد مسمرنا يا مسمر مالتي زياء الجي ماركت ناب liquidity زغير لنا كاب نيو ويك اوبن أبز حالة السومن مالتي من العالي زلوا كابتن نيو ويك اوبننج اب مستنكفة هاير نافترة consolidate قبل هاير فتر consolidate هاير but أبزا ناي نيويورك كيل زون اوبن جنتاي جيرو manipulate جيرو انت حتى مجمرة معناته أبزي consolidate جيرو سوزلو كاب consolidation market نا manipulation زغير دحريو ناب تزدليو target زغير مالتي so consolidate جيرو liquidity بلعلنا هجي كابزا consolidate زيا اتخون زنبورة ووصيو نزا liquidity زيا خوص دامو دحرين دحريت كملاسيو بزاحة تريدرات أبزا حلفة بزا معالت زيا حجي بزاحة تريدرات كم زغسورو ريال لغو أنا even أنا دفلتون personally مالتي أيو سركوان أنا كوارا بنس أرو ناتي FTMO يا حليفة أنا ماركت كو أبزي liquidity ندهالو وغلو liquidity أبزي ندهالو وغلو consolidate جيرو نتاحتي سلزورة ده أبزي fair value كابزي كون كانت أوت no why ناتو أبزي market consolidate جيرلو نتاحت هو ردل نيرو liquidity نزي أي وسلامو لحوري نتاحت سيورد لازم نتاحتي manipulation نزي تلك لايكونا مالتيو so كابزي هم تريوز اللهم ندعال وزي نابي نابتناتنا liquidity دسمرنا يا مجمريا liquidity وسيدو تحريو أب 4 hour كنا ندحر أب 1 hour كنا ندحر تسميرنا خان تعلنا أوريكم لسه ماركت يا liquidity وسيلو أبز غبابزي سوسان كلتن percent علنا غابتي ناي liquidity void يعني حرب زقات مالتي وسين العالي تا latest بحال fair value كابن زي فيل جيروا وسين العالي liquidity sweep جيرو مالتي and then وسين نتاعت وريدو مالتي بزهم تريو زلوه ماركت break جيرو وريدو فيل جيرو نايمو داتا فيل ناتنا بزي أحجريو أبزا فيل زي أناتي أوكي 1 minute يو كاتلو اللوه ماركت أبزي غيركم تريو تقوليهم نقدر نفون خلنا تاريخ مو تماركت تكاتلو لك نفس وقف نايت ماركت من قصاص برايس اكشن لوك فير فالي جاب ابزل لنا فير فالي جاب لنا ابزي فيل جيرو لحورين تاي جيرو نلعلو وسيو مسيو لحوريو وريد نتاعت والتيو نلعل بريك جيرو فيل جيرو وسيو لحوريو
እዚኣ ንላዕሊ ብሬክ ትገብር ግባእ ነይሩ ምክንያቱ ኢንተርናል ንላዕሊ ብሬክ እናገበረ ስለ ዝኸይ ዘሎ ማለት እዩ ድሕሪ ፌል ምስ ገበረ ንታሕቲ ብሬክ ገይሩ እዚኣ ምስ ተመልሰ ኣነ ብዚኣ ኣትየ እዛ ካንድል እዚኣ ኣብዛ ናይ መወዳእታ ካንድል እዚኣ ኣትየ ዋይ ምክንያቱ ንታሕቲ ብሬክ ዝገብር ዘሎ ድሕሪ ተሪኹሞ ንታሕቲ እዛ ካንድል እዚኣ ነዚኣ ይስበረታን ኢኳል እያ ማለት እዩ መፅያ ታሕቲ ብሬክ ገይራ ተመሊሳ ሬዋን ታሕቲ ብሬክ ገይራ ተመሊሳ ኣብዚኣ ሊኩዊድ ትራፕ ገይሮም ማለት እዩ ዝለዓለና ማለት ከም ትሪእዎ ዘለኹም ንታሕቲ ብሬክ ገይራ ተደሊኹም ሕጂ ቤክ ተኣትው ትኽእሉ ኢኹም ኣብዚ ከባቢ ክትኣቱ ትኽእል ኢኻ ዳሕር ተመሊሱ ነዞም ኣብ ዝነበሩ ኢኳልስ ሃሪሞም ኣሎ ባት ነታ ኦሪጂናል ፌል ዝገበረታ ግን እዚኣ ግን ኣይሰብራን እዩ እንደን ከም ትሪእዎ ዘለኹም ወሪዱ ሕጂ እዚ ፕሪሲስሊ ወይ ከዓ ላይክ ብትክክል ከተምፅኦ ይትኽእልኒ ኢኻን ግን ኦቨርኦል ድሕሪ ተረዲእካ ትስእሊ ንምንታይ ንታሕቲ ከም ዝወርድ ሊኩዊዲቲ ወሲዱ እዩ ማርኬት and the time ሰዓት 10 እዩ ዘሎ characteristic of time and price ኣሎ ግዜን ዋጋን ኢኻ ትርኢ characteristic of London close kill zone እዩ which is PM kill zone በኒውዮርክ ማለት እዩ ስለዚ mostly reverse ናይ ምግባር ተኽእሎ ኣለዎ ከም ትሪእዎ ዘለኹም reverse ገይሩ ብናተይ ላይፍ ኣካውንት እውን ትሬድ ገይረ ነይረ 1 to 3.27 ሃሪመ ማለት እዩ ብናተይ ናይ FTMO ቻሌንጅ ኻ ተተሪፍኒ ዝነበረ ናብ ከባቢ 1.5% ዝኸውን ሓሊፈዮ ማለት እዩ ናይ መወዳእታ ትሬድ ወሰድ ኩላ እዛ ናይ 200,000 ፈንድ ንኽሓልፋ ኻ እዚኣ እያ ነይራ ማለት እዩ ሶ ሆፕፉሊ ንግዜኹም ዝምጥን ኢንፎርሜሽን ረኺብኩም ክትኮኑ ማለት እዩ ንመፃኢ ብዙሕ ትምህርትታት ከነዳልዩ ኢና ብዙሕ ናይ ላይፍ ክላስ ሰሙናዊ ቪድዮታት ክለቀልኩም እየ ማለት እዩ ስፔሻሊ ስፖንሰር ተረኺብና ማለት እዩ እዚ ቻነል ከዓ ናትኩም ውፅኢት እዩ ምክንያቱ ትሬደራት ኣብዚ ዘለኹም ሰባት ኳሊቲ ኣበናይ ናይ ፋይናንሻል ሃዋህው ኣለኹም ናይ ፋይናንሳዊ ደረጃ ኣለኹም ብዘየገድስ ማለት እዩ ብገንዘብ ኣይኮንካ ንሰብ ትመጥኖ ወይ ከዓ በቲ ዘለዎ ገንዘብ ኣይኮንካ ንሰብ ትመጥኖ ባት as long as ነዛ ቪድዮ እዚኣ ትሪእዋ ክሳብ ኣለኹም ሂወትኩም ንምቕያር ኣብ ምፅዓር ትርከቡ ዘለኹም ሰባት ኢኹም ማለት እዩ ስለዚ ኳሊቲ ዝኾኑ ሰባት ፖዚቲቭ ዝኾኑ ሰባት ጥራይ እዮም ዝገብሩ ኻ ማለት እዩ እምበርከስ ብሚእታዊ ክትሪኦ ከለኻ ላይክ ነብሱ ዘዋደቐ ሰብ ይበዝሕ ማለት እዩ ዳስ ዋይ ከዓ ስፖንሰር ክርከብ ተኻኢሉ ኳሊቲ ዝኾኑ ሰባት ከም ዘለውና ምሕባር እዩ ማለት እዩ ኣነ ከዓ ብዝተኻእለኒ መጠን እቲ ኣታዊ ናይዚ ቻነል ናብ ንኣሽቱ ትሬደራት ክፈርዩሉ ዝኽእሉ ኢንቨስት ብምግባር ብዝተፈላለየ ዓውዲ ብዝተፈላለየ ጊቭ ኣዌይ ዝተፈላለየ ሽልማት እናገበርና ንኣሽቱ ትሬደራት ክነምፅእ ኢና ናብዚ ዓውዲ ማለት እዩ በላሕቲ ፕሮፌሰራት ክኾኑ ይኽእሉ እዮም በላሕቲ ኣብ ዩኒቨርሲቲ ዝርከቡ ተምሃሮ ክኾኑ ይኽእሉ እዮም በላሕቲ ደቅና ክኾኑ ይኽእሉ እዮም ንኣሹ ህፃውንቲ ዘለዉ ማለት እዩ በላሕቲ ዓበይቲ ሰባት እውን ብካፒታል ፅዕርኩም ኣብ ዝተፈላለዩ ኣብ ሂወትኩም ፅዕርኩም ኣብ ፋይናንሻሊ ብፋይናንስ ወይ ከዓ ብቁጠባ ድሓን ዝበሃል ደረጃ ዘለኹም ግን ከዓ ናብ ዝለዓለ ደረጃ ናብቲ ማልቲፕሊኬሽን ሌቨል ክትሓልፉ ትደልዩ ናይ ምርባሕ ደረጃ ክትሓልፉ ትደልዩ ዓበይቲ ሰባት ምስ ትህልው ያ እዚ ቻነል ናትኩም እዩ ማለት እዩ ውፅኢት ናትኩም እዩ ያ ንመፃኢ ዓበይቲ ትሬደራት ብምዕዳም ኣብዚ ቻነል ኢንተርቪው ብምግባር ናቶም ኤክስፔሪንስ ናቶም ተመክሮ ዘካፍሉና ቻነል ክኸውን ምእታን እዚ ቻነል ላይክ ሳብስክራይብ ክበሩ ኢኹም ያ ታንክ ዩ ደጊመ ከመስግነኩም ፈቱ ለዝነበረና ግዜ የመስግን ብቀፃሊ ብካልእ ቪድዮ ብካልእ ትምህርቶ ንራኸብ ኢና ንለይ ታንክ ዩ ንለይ